ሰላም أمل العالم زلهم كبرات حوات سلام እግዚአብሔር مساخم يخون نايلوم معنتي مدبين بار كتفتوو تسفا اندا جبركو قرمنا عبالي جن اتم حادش دازلهم لايك سبسكرايب كوم اندا جبركم نزمعال توحي زي زمت فيديوهات تخافلتي كتكونو بخبر عدمكم اتم مسايد صنحهم كا كبرات حواتي تأزازك اززوكمي اسخم ترايكونكم تأززن مالتين لما عنتي نايلوم معنتي بطعم كبرات حواتي بزحقوس يحيزلكم مصيه زلخم فلاي ندق انستو كل يزملكات لهم كل انجرا ايد سنكت مالتيو بقيح طاف غيرنا نفاس غاز خوننا بطعم صبق زخونه انجرا كنسرحينا مالتيو كبرات حواتي نمجمريا غزي سرحو زلخو نمجمريا غزي خا بطعمي ازيو صبق كينو زوصلي انجرا يحيزلكم مصيه زلخو نخلاتنا خا اغداسن ጠቃምኒ ማለትዩ ስለዚህ ካባኹም ዝደልዮ ክብራት ሕዋተይ ላይክ እዚ ቪዲዮ ብላይክ ጀምሮ ዋላ እንተ ዘይፈቲኹም ዝኾነ ጎደለተሊኹም ልሲቲ ላይክ ትመልስዎ ምክንያቱ ኣብ መጨረሻ እንዳራእኹም ረሲዕኹም ኸይትወጹ ላይክ ተገይርኩምሉ ብዙሓት ሕዋትና ክጥቀማሉ ይኽእላ እየን እዚ ቪዲዮ ማለትዩ ክብራት ሕዋተይ ብፍላይ ናይ እንጀራ ብጣዕሚ እዩ ዝኣብየና ማለትዩ ንሕድሕድና እንዳተማሃርና እንዳተሓገገዝና ሕጂ بتعم ناي وحالسي وحلال إنا تغيرنا زلنا مالتي كبرات حواتي سلازي حجين تايجير اللو خبزي أبعاخي أقاطان ودي أتاني هبعاخي إزقول زلهم ناي نجير أبعاخي كل جزي هنقول خلنا كمزي إحزب لجيرنا لك خمس ناي تسمي قوم جيرنا هنقول ولنا أبعاخي بالتعمي صبو انجرانا هاننن دابلنا مالتيو أزي أخا ما باخوعتي أدالي الله مالتيو ناي لما أنت فليز بلتي لما أنت ندعي انتايلين كم تمسجناني والحد يفلت إن أنا عخني زمركات مالتي كبرات واتي بفلاي كاري خنطراي زي كونه كم تخول جزيه سلام حفتنا شالخي وحليلنا شالخي صب انجران بلع لنا طاف بينو خنبلع جميرنا دابلك صب كومنت تصحفه ناي حج خابك بونت بالطعم بقى حجات زخونت فيديو ازا فيديو زي امالتيو كم تريو زلخم بعخنا تححينا ودارينا لنا ازي حجنا انجرا نهان زخ قبر كله هنا استفعال يزدالو مالتيوم إذا كل جزية كبرات وعاتي إنجر خسر خلق طاف كسر خلق حجي بإيدي بماشينا يتكمل دي بإيدي جيران دي لوس سبلا نير نورمال جيران نايلهم عندها ما كم تري عن الأغني خن حجي أبزي آخر دا أنا زلوا ماي وعي كنا نقبر زحولينا هنقبر زلنا مخنياتو بلا فقير ناس اللي نصرحو زحول ماينا هنتكم زلنا مالتي هناتو كبالاشونا يخيليو حجي صعدا شغورتي باودري حرق تطعيمه زلو خانه انتي زبال ممكن نطقم نخيلينا مالتي فرشون او قلت ابينا صندوق ነው ብለን نخيلينا بليخايو አይጽገበኒው ሽቱ አዚ ደስ ብለካ ኢማለትዩ ሕጂ ቀይሕ ጣፍ ሪይኽነ ይኽን በሐሳብ ከና በቀዳማይ ዘአዘዝኩዎ ማለትዩ كل جزء كغيره كاي خلت تعاف قلي خيل انت ايوان جينا خل فاسقان مدلاويل قلي كمان صفاني يركن انت ايز بهذا اللوزن حواتي معاري هكا يا سبيتي نعاربي لا تطبز بهالمثلالنا ولدنا مري زي علم مالتي كل جزء جينا خلها ريدي مجمرا نزن برخات حواتي جينا خلها فاسقان مغنياتهم بزحات وات كان انجرا حواويسكي እንደገና በዩኒት አፍጌር ክንፋስ ጋር ክንት ስለት እዛዘልኸን አቀዲሜ ከሪእክን እንደገና ኸአም በኦንላይን ኩሉ ጊዜ ተዘት ኮይንካ ሲክዱን ጌካ ኸአ ይኸል ሓደ ጊዜ ቀልጥሽ መጽ ሓደ ጊዜ ኸአ ስለዚህ ድንጉ ማለት እዩ ሕጂ ኣብዚኣ እንዳነፈና ክንኡቱ ዋይና ምልዋስ ዝበሃል አይተልያና ኢድካ ምእታው ዝበሃል በፍጽም አይተልያና ክብራት ፋቴ ብፍላይ ብና ሕጂ ጊዜ ምጽየ ዘሎ ኸአነ እቱ ኢልካ ኸሽኔ تعب بالكاب حصير جزيه دسرح كم زبلكن مالتي يوم نير بعصم جزيه بكشنا زي كنا عن كل بالكن وعل افتام تايز بحالنا جزينا مسز غابيرنا مصحف قدسنا ديو استفالي مصحف قدسان مصحف اندانببنا اتخون غبره زغبانا تزي كينو ازيات مدبي زلن علامه زلن مالتيو ام نير بعصم كبرات حواتي كم ترياني نا 8 دقيق ني 10 دقيق استفالالي نتعنا زخون مغبنا هيزلكن زمص مالتيو እዚ ኣኻሎሚ በቃ ሕጽር ዝበለት ደኻም ዝበሃል ዘይብላ
كمزا تريوا ዘለኹም ሕጂ እንታይ ይጥቀም ኣለኹ ኣነ ክልተ ኺሉ እየ ክጥቀም መላእ ኣቢለ በዛ እንታይ ዝበሃል ተጠቒመ ኣለኹ ማለት እንዳነፍኹ ከኣትየ ኣለኹ ዝኾነ ነገር የብሉን እዚ ጣፍ ነፊና ወዲእና ሕጂ ኣብዚኣ ብላዕሊ ከዓ ክገብር 4 ሊትሮ ዝኸውን ማይ ከዓኒ ክንገብረሉ ኢና ንክልተ ኪሎ ዝኸውን ማለት እዩ ሕጂ ኸሪአክኒ እቲ ጣፍ በዓሉ ብታሕቲ ማይ ስለ ዝገበርናሉ እቲ ብላዕሊ ዘሎ እንዳወረደ እቲ ብላዕሊ ዝገበርናሉ ማይ ከዓ ሽዑ ኣብ ታሕቲ ይኸውን ማለት እዩ ከም ትሪእዎ ዘለኹም ይወርድ ኣሎ በዝጎኑ እንዳወረደ ዝኸይድ እንተደሊና ግን ዋላ መኾስ ጌርና ሕብር ክነብሎ ንኽእል ኢና ማለት እዩ ኩሉ ግዜ ከም ዝበልኩኹም ሕጂ እንታይ ዝገብር ዘለኹ ድሕሪ ኣብ ሳልሳይ መዓልቲ ናይ ምሸት ይለፍዎ ኣለኹ ማለት እዩ ላፍየ ከዓ ኣብ መበል ክንደይ ስንኩቶ ኢና ኣብ መበል 4 ኢና ክንስንኩቶ ማለት እዩ ሕጂ እንታይ ገይረ ኣለኹ እዛ ማይ ክቡራት ኣሕዋተይ ዓፍ ዝብል በኺዑ ፀሊሉ ኣሎ ከም ትሪእዎ ዘለኹም ማለት እዩ ሳልስቲ እዩ ዘሎ ዋላ ሓደ እቲ ማይ እቲ ናህቲ ማይ መቃጣጠኒ ገለ ንጥቀመሉ እንደፍኦ የብልናን ምክንያቱ እንታይ ዝበሃል እዩ ከም ትሪእዎ ዘለኹም ሓፊስ ስለ ዘሎ ካብኡ እንዳገበርና ቁጥነ ንኽእል ኢና ዝቐንየስ ኣይኮነን ዘሎ ማለት ኣብ ሳልስቲ እዩ ዘሎ ከምዚ ናይ ሶም እንተጌርናዮ ግን ክመፅእ ስለ ዝኽእል ክንኣልዮ ንኽእል ኢና ማለት እንጀራና መፂፅ ምእንታን ከይኮነና ላይክ ጌርክ እንዶ ጠጠው ከየብላ እዛ ቪድዮ ክቡራት ኣሕዋተይ ላይክ ግበራ እዚ ክቡራት ኣሕዋተይ ናይ ሕልና እዩ ባዕልኽ ናይ ክሽነ ከቢድ እዩ ኢልክን ሓሲብክን እንዲኽን ትገብራለይ ከም ምዝኽኻር ግበሩ ከዓ ዝብለኩም ምክንያቱ እቲ ፃማ ናሃተይሲ ንስ እዩ ምክንያቱ ላይክ ተጌርኩምሉ ፅቡቅ ተፅሒፍኩምለይ በቃ ከም ትጥቀሙሉ ዘለኹም እንደገና ተጠቒምክኑን ብዙሓት ኣሕዋት ትፅሕፋለይ ከለኽን ብጣዕሚ ሓድሽ ዝበልክዎ ጠቓሚ ዝበልኩ ሒዘ ንክመፅእ እየ ዝተባባዕ ማለት እዩ ሕጂ 1 ሊትሮ ማይ ተጠቒመ ዘለኹ በዛ ምዕቀኒተይ ማለት እዩ ንክልተ ኪሎ 1 ተጠቒመ ኣለኹ ካብ ዝበዝሕ ምውሓድ ከማን ሓይሽ ንኣብነሽ ሕጂ 1 ሊትሮ ማይ ሲ 1000 ሚሊሊትር ዝኾን ዘሎ 800 ሚሊሊትር ከማን ክንገብሮ ንኽእል ኢና ምክንያቱ ካብ 1000 ሲ ቁሩብ ቅንስ ዝበለ ምክንያቱ ሓዊስ ስለ ዘይፃወርቲ ዓይነት እኽሊ ከምናይ ዓድና ኣይኮነን ማለት እዩ ሕጂ ክቡራት ኣሕዋተይ እንታይ ዘሎ ከዓ ብዙሓት ኣሕዋት እንታይ ፋሽን ጌርኩንኦ ኣዝሒልክን ትእትዋ ብውዒ ዘይትእትዋ ገለ መለኽ ኢልክን ትፅሕፋ ኣለኽን እዚኣ ድሓን ንዕነፈትን ኣተባሂልክን ንባዕልኽ ናይ ትገብራን እንዲኽን ክቡራት ኣሕዋተይ ኣብ ዓድና ሽዑ ጌርካ ልፍዎ ኣቢልካ ብውዒ ትገብሮ ኢኻ እቲ ዓይነት እቲ ማዩ እቲ ወይዘሮ ኩሉ ማለት እዩ ክቡራት ኣሕዋተይ ኣብዚ ግን ተጠንቂቕካ ካብቲ መጎጎዳ እሞ ምስ ሓሰብ በሽረጥ ኣቢሉ ብውዒ ጌርናየሲ በሽረጥረጥ ኢሉ ምብፃእ ከኣብ ማለት እዩ ስለዚ ጌጋ እዩ ተጥቀመላት ኮይን ግን ከምኣ ንዓኽን ትኹን ተስምረልክን ጥራይና ንብል ንሕና መቸም ዝገበርና ጌርና ጣፍና ኢና ንበልዕ ዘለና በቲ እንዳቀየርና በቲ ኣተቤትካ በቲ እንዳቀየርና ማለት እዩ ሕጂ ላፋ ፅቡቅ ገይሩ ክዝሕል ኣለዎ ከማን በረድ ከማን ኣውፀ ቢልና ካብቲ ናይ በረድና ናይ ፍሪጅ ከማን ናብቲ ላፋ ተጌርና ከም ተመራፅ ማለት እዩ ብጣዕሚ ክዝሕል ኣለዎ ላፋ ሕጂ ምዝሓለ ከዓ እንታይ ይገብር ኣለኹ በዚያ ማሽን እዚኣ ገይረ የብሎ ኣለኹ ማለት እዩ ይሓዋውሶ ኣለኹ እዚ ተዘይብልና ኮይኑ እቲ ኬክ ንሰርሐሉ ማሽን ክንጥቀም ንኽእል ኢና ኣብ ናይ ፅሟቕ ማሽን እውን እንደ ግዜ ሪአክን ኣለኹ ኣብ ናይ ፅሟቕ ማሽን እውን ነቲ እንታይ ዝበሃል ቁርብ ግብር ኣቢልና ነቲ ላፋ ኣብኡ ክንሃርሞ ንኽእል ኢና ማለት እዩ ከም ትሪእዎ ዘለኹም ገይረ ሕውስውስ ኣቢለ ኣለኹ ምሸት እየ ዝሓዋውሶ ዘለኹ ንፅባሐይቲ ብድድልካ ከዓ ምስንካት ማለት እዩ ፅቡቅ ገይሩ በኺዑ ዳሕራይ ከዓ ፅልል እንተኢሉ ኣፅልል ኣቢልና ተቐዳዲምና ሕውስ ክነብሎ የብለን ቀጢን ምንታን ከይኮነና ክቡራት ኣሕዋተይ ፋሲካና መቸም ዋላ ሓደ እንታይ ዝበሃል ኮይንክን ይኽን ተረጋጊእኽን ይኽን ብዘይ ስክፍታ እንተኾነ እቲ ዓይነቱ ሓርጭ ምናልባት ስለ ዝብል ኣቐዲምክን ፈትኖ ሓደ ቀዳመ ሰንበት 1-4-5 እንጀራ ይኹን ፍትን ኣብልኦ ተዘይኮይኑ ብጣዕሚ ፅቡቅ ሕጂ ብዙሕ ማይ ኣየቃጣጥኖን እየ ከም ትሪእዎ ዘለኹም ጥራይ ሕፅብፅብ ኣቢለ እንታይ ዝበሃል ክገብር እየ ክድን ኣቢልናያ ከዓ ክንሓድር ኢና ማለት እዩ ንፅባሒቱ የረኽበና እምበኣር ክቡራት ኣሕዋተይ እንጀራና ሸነን ንባዕልና ሸነን እንዳበልና መፂና ኣለና ናይ ሎም እንጀራ ሸነን ዝበለ ክኾነልና ክቡራት ኣሕዋተይ ብዝኾነ ሕጂ መጎጎና ክነርስን ኢና ክንውልዕ ኢና ማለት እዩ ንጉሆ ተሲኤ ናብዛ መጎጎይ ከዓ ይኣትለኹ ማለት እዩ ክቡራት ኣሕዋተይ ከም ትሪእዎ ዘለኹም
ፅልል ይልልና ኣሎ ፅልል ክብል ከሎ ፅቡቅ ምክንያቱ ቅጥን ኢሉ ተፀኒሑ ትብሒኡ እንተ ሓፊሱ ካብቲ ዘጥለልናዮ ግብር ነብሎ ተዘይኮይኑ ከዓ ማለት እዩ ሓደ ግዜ ከዓኒ ዘይርዳእክን ኣለኽን ከዓ ካብ ዘይምርዳእ እየ ዝብል ኣነ እኳ ከምዚ ክስንክት ከለኹ ጨው ቁርብትለ ጨው ገብረሉ እየ መጎጎይ ካብ መጀመርያ ክላፋ ብከምኡ ከምዚ ክፍውና ከለኹ ሒዘ ከምኡ ለሚዳ ብከምኡ እየ በቃ እንጀራ ከዓ ምክንያቱ ጨው ቁርብትለ ጌርና ኣብ ዓኸ ዘለዎ ፃዕዳ ሽጉርቲ ዘለዎ ተኮይንካ ባው በስመ አብ ብጣዕሚ ክፅቡቅ መዓዝ ዝመፀልና ማለት እዩ ፀብሒ ከማ እንዳርጋ የድልየኒ ኢኻ ክትብለ ትኽእል እዚ ድሓን ጥቕልል እንዲብኡ ከሎ ብውዕዩ ጨው ብዓኸ ንስንስ ኣቢልካ ብልዕ ኣክንዲ ጨው ብዓኸ ሕጂ እቲና የለና ኣብኡ ማለት እዩ ክብራት ኣሕዋተይ ከምዚ ፓውደር ኮይኑ ይስማዓክን ፓውደር ከዓ ተጥቀምለኻ ገለልክን ትፅሕፋ ኢኽን ማለት እዩ ፓውደር ኣብ እንጀራ ዝኣቱን መጀመርያ ግዜ ከምኡ ኢልክን ክትፅሕፋ ጥራይ እየ ዝርኢክን ማለት እዩ ብዝኾነ መጎጎና ርስን ምስ በለትልና ኣብዚ ሕጂ ክንደይ ግራር ትውልዕ እያ ትብላ ኢኽን ማለት እዩ ናተይ 450 እንድያ ታዝለዓለት ግን 430 ይገብራ ሓደ ግዜ 400 ይገብራ ትንጀራ ኩነታት እንዳረኣና رأي ولا كبرات حواتي انتي قدشنا انا بإدنا غيرنا دعخ خلنا موت زبلنا كمزي اقبر ابيلنا نبر مالتي كمزي حاويس كاقلت خوين اماشن غيري بسنة سرعة زلوسو كمزي بينت افت خوين ها بإيدي غيري زلوس نير مالتيو سلازي بإيد ملواسي يلا قليلة بتحت بدل على ما يقبر بربيلكا زي نايفيا كاتات ندقانا خا زي تحاسبنا وحلال تغيرا مالتي كبرات حواتي كمي زبالة الشنن زبالة ولا شلش زبالة مالتيو بونه دي سرح خايو تصبق الكا بالطعام تصبقي كل جزي انا كبرني اغزابيهر يكون كبرات حواتي بطعمي كمزي فيديو لما عندي زي اخسر حايله تبلاشات النسي كمزي كال معالت قيره مخنياتو تحمق تصبق حيسكا مصيخا كمان مزميدا زي عقبل سبال ترفدو حمق حيسكا مصيخا بحافشا ግን فيديو اللي عد سرح هو دارجا زغير كوس يلني ها ክትብል ትኽእል ማለት እዩ ብጣዕሚ ጽቡቕ ስለዚ ክብራት ሕዋተይ እዚኣ ዋል ሓደ ብዘይ ምጥርጣር ሸነን ዝበለ ንፋስ ጋኽን ከተብላይኽን ሓዋዊስ ክትብላ ዘለኽን ሓዋዊስ ከምፀልኪኔ ብብዙሕ መገዲ ማለት ብዙሕ ዓይነት እኽልታት እንዳሓወስና ከመይ ጌርና ንሰርሕ ከዓ ሒዘልክን ክመጽእ ማለት እዩ ክብራት ሕዋተይ ስለዚ نزي مسل مالتي انتالكن كم تصحبه نعاخني ملكت شنن زبله كمان اتخاميرا حد جزي تبرهان حد جزي كم قال يخون مبر باكل كتري خلخام ملس لاسو بزحات حوات الجخان تايل كن كات تصحفا لخن يدرق قليل كن كات تصحفا نايلا فانجرة ايدرقني من البات لا فعري خن توحد على تخين كن كدرق خيل ايكون نجنزي كساب صومون ولاش زبل انجرا እንደገና አይስብበካኒው ተለዊስ ዝቀኒ ብላፋት ኮይና አይስብበካኒ ብጣዕሚ ዘይስብብ ብድሕሪቱ ከም ትሪእዎ ዘለኹም ኣብ መበራብዓይ ማዓቲ ዝወጽ ዘሎ ብጣዕሚ ጽቡቕ ዝኾነ እንጀራ ወለሽለሽ ዝበለ ኣብ ኮሎ ብጥራይ ጨውንስ ንሰቢልካ ዋዘ ግብረ ቢልካ ዝብላዕ እንጀራ ማለት እዩ ክብራት ሕዋተይ ብጣዕሚ ጽቡቕ ዝኾነ ብዘይ ቀል ዓለም ጥራይ ካባኹም ዝደልዩ ኣነ ክብራት ሕዋተይ እቶም ሓደሽቲ ዘለኹም ላይክ ተገይርኩምሉ ንዝመዓልታዊ ሒዘ ዝመጽእ ቪድዮታት ካብ ሰኒ ክሳብ ዓርቢ ቀዳም ሰንበት ሓደ ግዜ እውን ንስኹም ትጥቀሙ ኣነ ከዓ ሞርካ እይተባባዕ ማለት እዩ ክብራት ሕዋተይ እቶም ሳይ ዝጸናሕኩም ከዓ ላይክ ግበሩሉ እዚ ቪድዮ ብዙሓት ሕዋትና ከጥቀማሉ ኣነ ከዓ ሞር ተተባቢዕ ጽቡቕ ዝበልኩ ሒዘልኩም ክመጽእ ውዕ እንጀራ ናይ እንጀራ ጣፍ ንቐደም በሉ ሓንሳብ ከና ንብላዕ እንዳወልከን ሎም አንተ እዚ ካኸኒ ጀሚረ حساب زود اسخاتات الكمني كاب لبي مسكنكم نصبح بخالي فيديو حساب ملسكم